ወረሕመቱላሂ ወበረካቱ። ቀጻሊ ደርስ ናይ ምቑጻር፣ ከመይ ጌርና ከም ንቆጽር ብዓረብ፣ ኣርቃም፣ ካብ ቁጽርታት 20፣ 30፣ 40፣ 50፣ 60፣ 70፣ 80፣ 90 ክሳብ 100 ኩሉ ግዜ ከም ዘለዉ ይጽውዑ ወይ ከዓ ይጸሓፍ። ሕጂ الأرقام من 20، 30، 40። ሕጂ 20 ክብል እንከለኹ 20 ማለት እዩ እምበር 21 ኣይበልኩን። 20፣ 30፣ 40፣ 50፣ 60፣ 70፣ 80፣ 90፣ 100፣ ከምታ ሙኣነስ ኣይኮነን፣ ሙዘከር ኣይኮነን፣ ከምቲ ዘሎ። 20 እንተኢለ 20፣ 30 30፣ ከም ዘሎ። ምሳል፣ መሰለን፣ ምሳለ ክበኒ፣ ሓደን ክልተን ሓደ ዓይነት ሕጊ፣ ሰለስተን 10ን ሓደ ዓይነት ሕጊ፣ 11ን 12ን ሓደ ዓይነት ሕጊ፣ 13 19 ሓደ ዓይነት ሕጊ፣ ዳሕራይ 20፣ 30፣ 40 ገለ እንተ ኢለ ድማ ከም ዘሎ ይወርድ። ዳሕራይ እንዳቐጸልና ክንመጽእ ኢና ኣብቲ ደርስ። التدريب العاشر። ሕጂ ኣብቲ ደርስ ናይ ቀደም ክንምለስ ኢና። ከምኡ ድማ ጽንሕ ኢሉ ክመጽእ እቲ ነምበር ኣብ ገለ ገለ ክመጸና እዩ። ሕጂ ضع كل كلمة في جملة። ዝስዕባ ቃላት ኣብ ቀዳማይ ነገር እቲኣ ጁምላ፣ እቲኣ ከሊማ እንታይ ማለት ክንፈልጥ ኣለና። ድሕሪኡ ድማ፣ طيب፣ ኣብዚ ሕጂ ቃበለ ንብል ኣለና። ቃበለ ተራኺቡ ምስ ሓደ ማለት እዩ። ቃበለ ወይ ምስ ሓደ። المستوى تنتهي، قدم، الأسبوع، تبدأ، يوم، الأوراق، الصف، الصف، جديد። ኣይዋ፣ ሕጂ ቃበለ፣ ቃበለ ኣብ ጁምላ መን የእቱ? ضع كل كلمة في جملة። ቃበለ፣ ቃበለ ማለት ተቐቢሉ ወይ ድማ ከምዚ ምቕባል ንበል ንጋሻ ወይ ኦኬ፣ ኸላስ። ካልእ ኸ ሕጂ ኣብ ወሊድ፣ ኣይወ፣ ጽቡቕ ኣለኻ። ሕጂ ቃበለ፣ ሰሒሕ። ሕጂ ኣነ ንኣቡ ዓብደላ ርእየ ወይ ተራኺበ ክትብል ከመይ ጌርካ ትገብራ እዚኣ ቃበል? ኦኬ። قابلت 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 أبو عبد الله في المستشفى. እንተ ደኣ ንሕና ተራኺብና ምስ መምህር ገለ ክትብል። ኦኬ። قابلنا። ዝደሊ ዘለኹ ብደሚር ጌርካ ኣስርሓዮ። ንሕና። ኦኬ። ተራኺብና ምስ መምህር ክብል ድያ? ኣይዋ። قابلنا الأستاذ في المدرسة. ኣይዋ፣ ማሻኣላህ። طيب። መሰለን፣ እንተ ደኣ ሕጂ ንሱ ተራኺቡ ምስኡ ኣብ ትምህርቲ። ኦኬ። ንሱ ቃበለ። ቃበለ ንሱ። ቃበለ ንሱ ረኺብዎ ኣብ ትምህርቲ። ኦኬ፣ ሶ፣ ፍዕል ማዲ እያ ክትከውን ማለት እዩ። ቃበለ፣ ንዑ ቃበለ፣ ረኺቡ። قابل الطالب። ኖ፣ ኖ፣ ሕጂ ጣልብ ኣይበልኩን። ጀስት ኦኬ። ንሱ ንዑ ረኺብዎ። ክልቲኦም ሕጂ ዘሚር እዩ ዝኸውን ዘሎ። ንሱ ወይ ንዑ ረኺብዎ። ኣይዋ። قابله። ኩሉ ደሚር። قابله። መን እዩ ዝረኸብ? قابله في المدرسة። قابله في المدرسة። ኣይዋ። ሕጂ ረኺብናዮ ብትምህርቲ ክንብል። قابلناه። ኣይዋ፣ قابلناه في المدرسة። طيب፣ ንሳ ረኺባቶ ኣብ محطة الباص ክብል። قابلته ኣይዋ። في محطة الباص። ማሻኣላህ። ማለት ከምኡታት ማለት እዩ። እቲ ደማኢር ኩሉ ሻዕ ትልሚዝ ወይ ጣልብ ካብ ንብል ነቲ ደማኢር ነስርሓዮ። እቲ ደርስ ናይ ደማኢር ንኸይንርሳዕ። طيب، المستوى. نعم، المستوى ደረጃ ማለት እንዲ። ኣይዋ፣ ደረጃ። 11። እንታይ? عمر يدرس. يدرس عمر بفعل يدرس، يدرس عمر في المستوى أولى. في المستوى الأولى. ኦኬ፣ الأولى ሕጂ፣ ኣይዋ፣ እዚኣ ሕጂ ንምጻፍ ናይ ቁጽሪ። الأولى، ኣይዋ፣ يدرس عمر في المستوى ክሳብ ሕጂ ኩሉ صحيح። يدرس فعل እዩ፣ عمر فاعل፣ في حرف جر፣ المستوى مجرور እዩ። ግን ዋላ مجرور እንተኾይኑ ድማ ከስራ ኣይረኣየን እዩ፣ لأنه اسم ብኣለፍ፣ ብከምዚ ዓይነት ኣለፍ ዝውዳእ ከስራ ኣይረኣየን እዩ። ግን ብከምኡ ኢና ንቆጽሮ፣ ከም ዘሎ ከስራ ኢና ንቆጽሮ። يدرس عمر في المستوى። ሕጂ እዚኣ الأولى እንተኢልኪ፣ الأولى مؤنث እዩ። الأولى እዚ مؤنث እዩ። الأولى ከምዚ እቲ ዝበልናዮ إحدى፣ إحدى በዚኣ ንእሽትለይ ኣለፍ እንተ ደኣ ዝውዳእ ኮይኑ፣ እዚኣ الأولى إحدى፣ እዚኣ مؤنث እዩ። ሕጂ ተባዕታይ ናይ إحدى እንታይ እዩ? أحد እዩ። እዚኣ مؤنث፣ እዚኣ أحد مؤنث እዩ። أحد። እዚኣ ኸ الأولى مؤنث እዩ። الأولى ንጓል ኣንስተይቲ ክፈቅድ እንከለኹ الأولى ብል። ኣብዚ ግን يدرس عمر في المستوى الأولى፣ ክንዲኣ الأول። الأول። እዚ مذكر እዩ። እዚአን ጥራይ ፍለጣ ኣለ። إحدى أحد، الأولى الأول። طيب፣ ሕጂ يدرس عمر في المستوى الأول. السلام عليكم. وعليكم السلام. الدراسة تنتهي الساعة 7. تنتهي الدراسة. الدراسة تنتهي الساعة 7. تنتهي الدراسة መዓስ? الساعة 7. طيب، أنا ክጽሕፈ تنتهي، تنتهي ከምታ يدرس ዝጀመርና በኣ تنتهي، تنتهي الدراسة፣ እቲ ዝውዳእ ዘሎ دراسة እዩ። تنتهي الدراسة الساعة 7. الساعة 7. ሕጂ ኣብዚ ከይንጋገ ኣብቲ ናምበርስ እንተ ደኣ ኣብዚኣ ሕጂ الأول، الثاني، الثالث እንተ ኢለ፣ እዚ ከም ነምበር ኣይኮንኩን ዝቆጽሮ ዘለኹ። እንታይ ደኣ ዝቆጽር ዘለኹ? الثالث، الرابع، الخامس ክብል እንከለኹ ለቨል እየ ዝቆጽር ዘለኹ። The first, the second, the third እየ ዝብል ዘለኹ እምበር one, two ኣይኮነን ዝቆጽር ዘለኹ። ሕጂ እዚ ኣይምልከቶን እዩ እቲ ሕጊ። ሕጂ መሰለን first እንተ ኢለ፣ first, second, third እንተ ኢለ፣ እቲ ደረጃ እየ ዝቆጽር ዘለኹ። The first, the second፣ 11፣ 12 ኢለ ኣይኮንኩን ዝቆጽር ዘለኹ። እቲ ሕጊ እዚ ናይ الأول፣ ናይ الثاني፣ الثالث ከም ዘሎ እዩ ዝተርፍ። እንታይ እዩ እቲ እንታይ ሽሙ እቲ ሕጊ ናይ ሩል ዝመጽእ ዘሎ? واحد، اثنين، ثلاثة እንተ ኢለ። ሕጂ الأول غير الأول غير واحد እዩ። እዚ ሕጂ ከም ዘሎ ጽቡቕ ኣላ። تنتهي الدراسة الساعة 7። الساعة 7 ስለ ዝኾነ ኣይቕይሮን እየ። ብዚ السابعة ከም እንታይ ሽሙ እዩ? ከም الأول، الثاني، الثالث، الرابع እንተ ኢለ እንታይ እቲ ፍልልይ ሕጂ بين الثاني واثنين? اثنين ክልተ ማለት እዩ። الثاني ግን ካልኣይ ማለት እዩ። እቲ ደረጃ ካልኣይ መፅዩ። الثالث ሳልሳይ መፅዩ። ኣብዚ ግን ثلاث ወይ ثلاثة ክብል እየ። እዚ እቲ مؤنث مذكر ዝኸውን ثلاث ወይ ثلاثة። እዚ ግን ኩሉ ሻዕ the same ዓይነት እዩ ዝወስድ። ثالث። ما مشكلة። ሕጂ እዚ ብዙሕ ኮንፊውዥን የብሉን። እዚ الأول، الثاني، الثالث، الرابع، ብጀካ الأول، ብጀካ الأول في المستوى الأولى والأول ዝበልናዮ ካልእ ኩሉ ምስቲ ጾታ ዝኸይድ እዩ። الساعة ሕጂ ሙኣነስ እንተኾይና እዚኣ ድማ ሙኣነስ السابعة። ኣብቲ ሌቨል ክቆፅር እንከለኹ الساعة السابعة، الساعة الثامنة، الساعة العاشرة ክብል እዚ። እንተ ደኣ ግን واحد، اثنين، ثلاثة ክጅምር ኮይነ እቲ ሕጊ ዝበልናዮ ኩሉ ምስኡ ከይድ። قدم. قدم ኣምፅኡ ማለት እዩ። قدم። قدم ኣእትዩ ወይ ኣፕሊኬሽን። ኣፕሊኬሽን ገይሩ፣ ሳብሚት ገይሩ ወይ ድማ ኣቕሪቡ። ኦኬ። قدمه። ወይ ኣቕሪብዎ፣ ወላ ነቲ ሰብ ከማን ኣቕሪብዎ ክትብል ትኽእል ኢኻ። قدمه፣ እታ ه ضمير ትኾን ኣላ። قدمه أحمد። ኣፕሊኬሽን እንታይ ኢልና ነርና? قدمه። ሕጂ እንተ ደኣ قدمه ኢልካ ንሱ ኣቕሪብዎ። ሕጂ ነቲ ኣፕሊኬሽን ኣቕሪብዎ ሓቅኻ። ወላ ነቲ ሰብ ከማን ኣቕሪብዎ። ሕጂ መሰለን ንዓይ ኣእቲኻኒ መሰለን ወሳጣ ክትኾነለይ ወይ ገለ ናብ ወዚር ትፈልጦ ወዚር እንተ ደኣ ትቕርበኒ ኮይንካ قدمه إلى الوزير። ኣይዋ፣ እወ፣ قدمه إلى መን ሽሙ? إلى دراسة. إلى رئيس العمل ወይ رئيس المجلس ኣቐዲሙ ወይ قدمه። قدمه ንመን ሽሙ ኸ? ንኣፕሊኬሽን። ኣይዋ፣ قدمه إلى፣ ኦኬ፣ ኣፕሊኬሽን እውን ይኸውን እዩ። እዚ ሕጂ ከከም እንታይ ሽሙ እዩ፣ ወይ ኣፕሊኬሽን ክኸውን ይኽእል ወይ ሰብ ክኸውን ይኽእል ትቕርቦ ዘለኻ። ነታ ኣፕሊኬሽን قدمه ሲ ኣፕሊኬሽን እንታይ ሽሙ እዩ ዝኸውን ዘሎ? ምሽ እንታይ ኢልና ነርና ኣፕሊኬሽን ብዓረብ? ጠለብ። ጠለብ። እታ ጠለብ ሲ ሙዘከር እያ። ሽዑ قدمه ነታ ጠለብ ኣትያ ኣለኹ ማለት እዩ። ሕጂ እንታይ ክትብል ደሊኻ? እታ ጠለብ ሲ ንዩኒቨርሲቲ ኣቕሪቡ፣ ኣፕላይ ገይሩ። قدم الطلب إلى إلى مدرسة، إلى جامعة. ሕጂ እቲ ኣቕሪብዎ ዘሎ ሰብ ኣይጠቐስካዮን። قدم الطلب إلى الجامعة. እዋ። እቲ ጠለብ ጠቒስካዮ ኣለኻ ከም ቀረብ፣ ከም ዘቕረቡ። ግን መን ከም ዘቕረቡ ኣይነገርካናን። قدم الطلب إلى الجامعة. ሕጂ ረኣየ፣ قدم فعل ماضي، الطلب immediately መፍዑል ክኸውን ኣሎ። እቲ ፋዕል ኣይነገርካናን። ግን ኣነ ፈልጥ እየ ፋዕል ሰብ ምዃኑ ከምኡ ዝገበረ። قدم الطلب፣ ኣይዋ፣ مستتر። قدم الطلب إلى الجامعة እንተ ኢልካኒ፣ ሕጂ ብኸመይ እየ ዝወስዶ ኣነ? እናለ قدم ክብል፣ قدم እንተ ኢልካ፣ قدم الطلب፣ ባ ዝብል ዘለኹ መፍዑል ስለ ዝኾነ እየ። قدم الطلب إلى الجامعة። ሕጂ መን እዩ ነቲ ጠለብ ዘሕለፈ ኣይነገርካንን፣ ግን ኣነ ፈልጥ ፋዕል ከም ዘሎ ኣብ መንጎ እዚ፣ ኣብ መንጎ قدم ን ኣብ መንጎ ጠለብ። قدم الطلب إلى الجامعة። قدم إبراهيم ወይ قدم إسماعيل ወይ قدم ዝኾነ ሽም الطلب إلى الجامعة። እዚኣ ካልኣይቲ ጅምላ እንተሂብካኒ ኸ? قدم الطلب إلى الجامعة። ካልኣይቲ፣ قدم فلوس። ሕጂ ካልኣይቲ ሃበኒ፣ እቲ መፍዑል ከይነገርካኒ፣ الطلب ከይነገርካኒ፣ ንሱ ጥራይ ኣሕሊፍዎ ወይ ኣእትይዎ ነቲ ጠለብ ከይበል። ኣይዋ። قدمه። ኦኬ፣ قدمه፣ قدمها። ወይ قدمها። ኦኬ፣ قدمها። እቲኣ ጠለብ ደምስሳ ኣብኡ እንከለኻ ጃምዓ በለኒ። قدمها إلى قدمها إلى الجامعة. ሕጂ እንታይ እቲ ሃ ብዛዕባ ቦታ ናይ ጠለብ እያ መፅያ ዘላ። قدمها ንሱ እትዋ الجامعة። ሕጂ ይኸውን እዩ። ሳምታይምስ እቲ መፍዑል ብሩህ ክኸውን ይኽእል፣ ሳምታይምስ እቲ ፋዕል ብሩህ ክኸውን ይኽእል፣ ሳምታይምስ ክልቲኡ ብሩህ ክኸውን ይኽእል፣ ሳምታይምስ ሓደ ካብኡ ዘይበርሀ ግን ካብቲ ሴንተንስ ክፈልጦ ክእል። قدمها إلى الجامعة እንተ ኢልካ እቲኣ ሃ ቦታ ናይ ጠለብ ትወስድ ኣላ። قدمها إلى الجامعة. طيب ኣብዚ ኸ الأسبوع. تفضل. الأسبوع ማለት ሰሙን ማለት እዩ። أيوة. الامتحان ينتهي خلال الأسبوع. أيوة، جميل. الامتحان ينتهي خلال الأسبوع. طيب ካልእ ጅምላ ፍዕል ወፋዕል ወይ ድማ መፍዑል ዘለዎ ወይ ዝኾነ። ኦኬ። ወይ ድማ ምስ ሃዛ ወይ ምስ ሃዛ። ኦኬ። قابلت المدرب في هذا الأسبوع. أيوة، قابلت المدرسة والمدربة في هذا الأسبوع. لأنه ኣነ እንታይ ሃዛ ሃዚህ ገለ ዝብል ዘለኹ እቲ ዝወሰድናዮ ኩሉ لازم نستخدمه يعني እቲ ቃላት ወይ እቲ ኣስማእ ኩሉ። ሕጂ ሕቶ እንተ ደኣ ክትገብር ደሊኻ ብእስቡዕ መሰለን ኣብ ምንታይ ሰሙን እዩ ዘሎ እምትሓን ወይ ዝኾነ ሕቶ። ኦኬ። هل يبدأ الامتحان، هل يبدأ الامتحان في هذا الأسبوع؟ أيوة، كويس، ما شاء الله. هل يبدأ الامتحان في هذا الأسبوع؟ እቲ እምትሓን ኣብዚ ሰሙን ድዩ ዝጅምር? طيب. ኩሉ ሕጂ استخدمنا هل، استخدمنا هذا، استخدمنا الضمير እቲ ዝወሰድና። تبدأ ኸ? تبدأ ምጅማር ማለት እዩ። ኦኬ። نبدأ። ሕጂ تبدأ ዝነበረት ተኣልጊስኪ نبدأ ኢልኪ። It's good. ንጅምር ክብል ደልየ። ንሕና ንጅምር። ጽቡቕ። በስ نبدأ። نبدأ الدراسة. نبدأ الدراسة ከመይ ጌርካ እያ፣ ብኸመይ ትውድእ እያ እቲኣ ታእ? ደማ ድያ ፈትሓ ድያ? ኣብዚኣ እቲ ፋዕል ፍዕል ዝረአ። نبدأ። ብታእ። ታእ እንታይ ኣላ? ታእ መርቡጣ። እዎ፣ ታእ መርቡጣ ግን እቲኣ ታእ መርቡጣ ደማ ኣለዋ ዶ ወላ ፈትሓ? نبدأ ተኾይና፣ መን እዩ ዝጅምር ዘሎ? ንሕና። ኻላስ ሕጂ እቲ ንሕና ፋዕል ኮይኑ እቲ ዝጅምር ዘሎ ፍዕል ፋዕል ሂብክኒ። ሕጂ እቲ ድራሳ ቦታ ንምንታይ ክወስድ እዩ ድሕሪ ፋዕል? ቦታ ናይ መፍዑል። መፍዑል እንታይ እዩ እቲ መጨረሽትኡ ዝኸውን? ያ نبدأ الدراسة. ኖ፣ ኖ፣ መፍዑል። نبدأ الدراس. ኖ፣ ከምኣ ደማ። ኖ፣ ኖ፣ ደማ ፋዕል እዩ ዝወስድ። نبدأ ሕጂ ቦታ ናይ ፋዕል ሒዝኪ ኣለኺ፣ ንሕና ኢልኪ። نبدأ ካብ በልኪ፣ نبدأ ካብቲ ኑን ተረዲኤ ኣለኹ፣ እቲ ፋዕል ንሕና ምዃንና፣ نبدأ ንሕና። الدراسة ግን እቲ ዝጅመር ዘሎ እንታይ እዩ? እቲ ትምህርቲ ወይ እቲ ለሰን። ሕጂ መፍዑል ክኸውን ኣሎ። መፍዑል ካብ ኮነ፣ መፍዑል ኩሉ ሻዕ ፈትሓ እዩ ዝወስድ። ኦኬ። نبدأ الدراسة. እወ፣ እቲኣ እንተ ኣብ መጨረሽታ እንታይ ክኸውን ኣለዋ? ፈትሓ። ኣይዋ፣ እሞ በልያ። نبدأ الدراسة. ኣይዋ፣ እዚኣ እየ ዘለኹ። نبدأ الدراسة. ሕጂ نبدأ فعل ماضي والفاعل نحن፣ ንሕና ኢና። الدراسة مفعول. ኦኬ፣ نبدأ الدراسة. ሕጂ ኣብ ቀውዒ ክብል ደልየ፣ في الخريف. الخريف. في الخريف. لا، خريف ولا بكسرة ولا لا، لا. ከስራ፣ في الخريف። ከስራ ዘይወስድ ጥራይ እንታይ እቲ ከምዚ በዚኣ ንእሽትለይ ታእ፣ በዚኣ ንእሽትለይ ኣለፍ ዝውዳእ፣ ከምዚ ሙሳ፣ ሙስተዋ፣ ዒሳ፣ ንሱ ከስራ ኣይረኣይን እዩ። ግን እንታይ ኢና ንብል? ሳፖዝድሊ ከስራ ኣለዎ ወይ ብኸምኡ ኢና ንግምቶ ኢልና ኢና ንሓልፎ። ካልእ ግን ከስራ ክረኣይ ኣለዎ። نبدأ الدراسة في الخريف. أيوة. ما شاء الله، جملة صحيحة. شكرا. يوم ከ? يوم. يوم መዓልቲ። يوم، نبدأ إجازة يوم الأحد. نبدأ الإجازة، نأخذ الإجازة يوم الأحد. نأخذ الإجازة يوم الأحد. أيوة. أوراق. الأوراق. ኣውራቕ ታሽሙ እንዲ ኣቁፅልቲ ማለት እዩ። ወይ ኣቁፅልቲ ወይ ድማ ወረቐት። ያ ክኸውን ይኽእል፣ ኣውራቕ ናይ ሸጀር ክኸውን ይኽእል፣ ኣውራቕ ድማ ዝኾነ ፔፐርስ ክኸውን ይኽእል። ከከም ጅምላ ትገብሮ ጅምላ ማለት። ኦኬ። الأوراق ብዙሕ ቆፅልታት ወይ ብዙሕ ወረቐታት ማለት እዩ። نكتب هذا درسنا. نكتب درسنا. درسنا في الأوراق. أيوة، نكتب درسنا في الأوراق. ካልኣይቲ في بيتي الشجرة عندها كثير من الأوراق. أيوة. ኣብ ገዛይሲ ዓባይ ገረብ ኣላ፣ ብዙሕ ቆፅልታት ዘለዋ። الصف ማለት ከዓ እንታይ እዩ? الصف ድማ መንሽው ማለት እዩ። ሱራ ኣላ ኣብ ቁርኣን፣ ሱረት الصف። እወ፣ ኣብ ሽዑ እሳ መንሽው ትኾን ኣላ ማለት እዩ። ሪጋ። إن الله يحب الذين يقاتلون في سبيله صفا كأنهم بنيان مرصوص. صف. صف መስርዕ ወይ ትኽ። መስርዕ፣ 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 መስርዕ ኣላ እሳ። መንሽሙ እንታይ ንገብር መስለካ? ወይ ድማ እንታይ ክኸውን ይኽእል? ክላስ ክኸውን ይኽእል። ኣይዋ፣ ክላስ። ኦኬ፣ ብክልቲአን እስኪ መንሽሙ ንገብር። መጀመርያ ናይ ክላስ፣ عبد الرحمن يدرس ወይ ድማ يدرس عبد الرحمن في الصف السادسة. الصف السادس. ሳድስ፣ ሳድስ፣ ኦኬ። ኦኬ፣ ሰፊ ተባዕታይ ስለ ዝኾነ ሳድስ ንብል ኣለና። ንምንታይ መስለካ? ኩሉ ሻዕ እዚ ሳኒ፣ ሳልስ፣ ራብዕ፣ ኻምስ ምሽ ንብል ኣለና? እንታይ ነስተባህል ኣለና ኣብዚ? ታኒ ክንብል እንከሎና ኣለፍ ኣሎ፣ እቲ ናይ መድ ምሽ? ታኒ፣ ሳልስ ክንብል መድ ኣሎ ምሽ? ኩሉ ሻዕ መድ ዘለዎ እንተ ደኣ ኣፈቃቕዳ ኮይኑ ኣይቕየርን እዩ። ከከምቲ ጾታ ናቱ እዩ ዝኸይድ። እዚ ኣለፍ ዘለዎ ሳልስ፣ ታኒ፣ ራብዕ፣ ኻምስ፣ ሳድስ፣ ሳብዕ፣ ታምን እንተ ደኣ ክብል ኮይነ፣ መድ ዘለዎ እንተ ደኣ ኮይኑ ከምቲ ዝፈቕዶ ዘለኹ እዩ ዝኸይድ። መዓስ እቲ ዝቕየር፣ እቲ ሕግታት ዝቃየር፣ ካብ ሓደ ንክልተ እቲ ሩል ዝኸይድ ምስኡ፣ እቲ መድ ዘለዎ ኣፈቃቕዳ ክኸውን ከሎ። ኣይዋ። ታኒ ክብል እንከለኹን ኢትነይን ክብል እንከለኹን፣ ታኒ እንተ ደኣ ኮይኑ እቲ ሕጊ ኣይከይድን እዩ ምስኡ። ለኣኖ መድ ስለ ዘለዎ፣ ኣታኒ፣ ኣታልስ፣ ከከም ኤግዛክት እዩ ዝኸይድ ምስቲ ዝፈቕዶ ዘለኹ። እንተ ደኣ ኢትነይን፣ ሰላሳ፣ ኣርባዓ ክብል እንከለኹ ብደይ መድ ግን ሽዑ እቲ ሕጊ ናይ ምፍቃድ ዝኸይድ ምስኡ። ኦኬ፣ ኦኬ። ሕጂ እዛ ኣሰፍ ካልኣይቲ ክንገብር ከዓ እንድሕር ኮይና፣ ሱፉፍ እንድሕር ኮይኑ፣ في مسجدنا نصلي ወይ ድማ نصلي ብምሽሙ ብፍዕል ክጅምር እንድሕር ኮይነ፣ نصلي في مسجدنا ኦኬ፣ لما نصلي في مسجدنا صفوفنا እንታይ እዩ? ስትሬት፣ እዚ ትኽ ዝበለ። ትኽ ኢልና ኢና ንሰግድ ክብል እንድሕር ኮይኑ። يصلي المسلمون ويصلي المصلون في صفوف مستوية. مستوية، ኦኬ። ልክዕ ተደላደለ። في صفوف لا اعوجاج فيها. እወ። ዕጃጃት ኣሹ ማለት ድዩ? اعوجاج ዚግዛግ ወይ ማለት ጎባጥ። ትኽ ዘይ ጎባጥ፣ اعوجاج። ኦኬ። ማሻአላህ። جديد. ኦኬ፣ جديد። جديد ማለት ሓድሽ ማለት እዩ። እወ። بدأنا الدراسة اللغة العربية. بدأنا دراسة اللغة العربية. بدأنا دراسة اللغة العربية من جديد. من جديد. ኦኬ። ከም ብሓድሽ። ማሻኣላህ። ሕጂ ወዲና።